عرست زينام عقمي مفراينتن تواتادارنتن اندستري نمعباي زسرح زلو سراحتي وصيت يمزقو مهلاوم منستر اندستري ملاكو على بال تزاريبهم عباي حاجر كوينا نمغصال زخيل قلطوف عبيت قطبان من مزقاب يسرح مهلاو أبالات بارتي بلتقنا قليصهم بروجرام سيفتينيت اب كل تግራይ وحسنا مغبن مرغغاص اب زغبر صعري جامن كواصا ناصرح مخان تغليصوم سلام تعنا بالله زخوركم تملكتنا كمي تمسيو ساعات حدا قوين له كم تلمود نساعات ترالو زيناتات عزنا متينا لنا زيناتات ندابرحكم ساخم صنح انا ابراهيم فساي سنه مكتتال بريزيدنت تاياس قسلاسي بماقل محبحبي حومات ارغاويان ميقدونيا عدت اساليتوم اتي تكال اب 44 كتماتات لعلي 8000 سبات ባህላውን መንፈሳውን ድሌታቶም كبرتاتهم تحليو زحجزوا لزلوا تكال كم زخنم قلقالوا زين إثيوبيا تصيبون قبائي مرحت حبرة أفريقيا بعوض نقايد ولنتاويان عزوز الجامعة لون كبلو منستر قديات وصاي دكتور جيديون تيموتيوس قليتهم اب غوباي مرحت حبرت افريكا غلغالوت ولنتا نزهبون ندبلوماسياتاتن 12 معالتات ناتوهاب زنبره سلطنا مزازم مرها غبري تقايدوم دكتور جيديون تيموتيوس سابتي مدرخ سلطنتي ماخر دبلوماس افريكا زخنت اثيوبيا دبلوماسي نمحجاز نزر اي ودلونت امسغينوملوم مبل 38 غوباي مرحت حبرت افريكا 8 لكاتيت كمون مبل 46 سروع أخيبا بيت مخري فتامي سراحتي حبرت 56 لكاتيت كل تشحون 10 شعات عم تمرت ككايت يو تبايلو لهم بيرو مقعزيا كتما أديس أبابا كساب مشت ساعات 4 بزي وسخ جنزب قلقالوت مقعزيا نكوهاب وسينو لهم عبا كتما أديس أبابا قلقالوت مقعزيا هزب زهبو آكالات بسرع تعريف قلقالوت مقعزيا نكوبو تبيرو آفليتيوم أبتا كتما قلقالوت مقعزيا هزب زهبو آكالات كساب مشت ساعات 4 قلقالوت نكوبو كابينيتي ممحدار موسانو يذكرن بمسارتي وسانة أوتوبسات ميد باسن ميني باساتن بسرعة عبر سرحلو مسمرن كأتري بزخفلو حقاو تعريفن مسارت بمقبار كسامش ساعات 4 قلقالوت مقعزان خبات بيرو أتحساسي بلهم تتكمتي قلقالوت مقعزيون نزي بزقبا بمردا كسامش ساعات 4 قلقالوت كروخبو كمزقولو تقليزلهم حجر لخ سيمبوزيومن اكزيبيشنن كل تግራይ دانت نحويتن موضوع دل سراحن تግራይ بزل مري حساب اب كتما مقله مكياد جمير منقساقستي دانت تكنولوجي مبازحتي تيفيتي كولجات مهستي بيزنس مناسي كاب ماقل هاجرن كللن زمصو استفاليو افريتن مكفافلتن تكالات يساتفلون ኢኮኖሚ ትግራይ ንምብራቕ ዝተፈላለዩ ምህርቲ ብፍትሓዊ ዋጋ ብቐሊሉ ተጠቀምቲ ዝረኽብሉ ዕድል ንምምችቻውን ስራሕ ዕድል መናእሰይን ምንቅቃሕን ዝዓለመ ከም ዝኾነ ተገሊጹሎም ምክትል ርእሰ ምምሕዳርን ሓላፊ ካቢኔት ሴክሬታርያት ሰላምን ጸጥታን ጊዜያዊ ምምሕዳር እቲ ክልል ሌተናል ጀነራል ታደሰ ወረደ ኣብዚ ሕዚ እዋን ካብ ዘጋጠሙ ውድቀታት ሓደ ንመናእሰይ ዕድል ስራሕ ዘይምፍጣር እዩ ኢሎም ስለዝኾነ ድማ ሕዚ ዘሎ ጅማሮታት ንስራሕ ዕድል መናእሰይ በር ዝኸፍትን ዘተባብዕን ብምዃኑ ብቐጻልነት ምስራሕ ከም ዘድልዮም ሓቢሮም ዘለዎም ዝሳለጥ ሃገር ለኸ ሲምፖዚየምን ኤግዚቢሽንን ትግራይ ናውትታት ካብ ምልላይን ካብ ምሻጥን ምህርቲ ብዝበለጸ ሰፊሕ ተመክሮ ለዋወጠሉን
ክኸውን ይግባውን ኢሎምሎም እቲ ሳለጥ ሃገር ለኸ ሲምፖዚየምን ኤግዚቢሽንን ቢሮ ቴክኒክ ሞያን ስራሕ ዕድል ፈጠራን ትግራይ ምስ መዳርግቲ ኣካላት ብምትሕባር ዝተዳለወ ካብ 18 ክሳብ 27 ታሕሳስ 2017 ዓ.ም ዝጸንሕ ምዃኑ ተገሊጹሎም ፕሮግራም ሴፍቲኔት ኣብ ክልል ትግራይ ውሕስና ምግቢ ንምርግጋጽ ኣብ ዝግበር ጻዕሪ እጃሙ ንኽዋጻ እናሰርሐ ምዃኑ ተገሊጹ መትሓበሪ ፕሮግራም መሓሪ ሕሸ ምስ ኮርፖሬሽን ሚድያ ፋና ዝነበሮም ጻንሒት ቀንዲ ጠመተ እቲ ፕሮግራም ዓቕሚ ዘይብሎም ወገናት ከም ስራሕቲ ልምዓት ዕቀባ ሓመድን ማይን ኣብ ዝበሉ ልምዓት ሕብረተሰብ ዝንቀሳቐሱሉ ሓገዝ ብምግባር ውሕስና ምግቢ ከረጋግጹ ምግባር ኢሎም ኣብዚ ዓመት ከም ክልል ንፕሮግራም ልምዓታዊ ሴፍቲኔት 7.2 ቢልዮን ብር በጀት ተሰሊዑ ናብ ስራሕ ከም ዝተኣተው ተዛሪቦም ከም ክልል በብወርሑ 120 ሚልዮን ብር ኣብ ስራሕቲ ልምዓት ንዝንቀሳቐሱ ክፋላት ሕብረተሰብ እናተኸፋፈለ ከም ዝርከቡን ገሊጾም እዮም ዳይሬክተር ልምዓት ኣሕምልትን ፍራምረን እቲ ቢሮ ኣይተ ሃይለ ታደለ ብግዶም ውሕስና ምግቢ ንምርግጋጽ መስኖ ዕዙዝ ግደለዎ ኢሎም ኣብቲ ክልል 228,906 ሓረስቶት ኣብ ልምዓት መስኖ ተረባሕቲ ክኾኑ ብምግባር ብምግቢ ርእሶም ዝኽእልሉ ትልሚ ከም ዝተሓንጸጸ እውን ኣብሪሆም ሓረስታይ ትግራይ ብዝናብ ክረምቲ ብዝረኽባ እቶት ጥራሕ ዓመት ሙሉእ ክምግብ ኣይኽእልን ዝበሉቶም ሓላፊ ካብ ናይ ሰማይ ዝናብን ካብ መስኖ ማይን ብምጥቃም ውሕስና ምግቢ ከረጋግጹ ከም ዝግባእ ኣገንዚቦም ሓረስታይ እውን ካብ ዘለዎ ኩነታት ንምንጋፍ ዓርሰ ተበግሶ ብምሓዝ ኣብ ልምዓት መስኖ ፍሉይ ጠመተ ሂቡ እናተንቀሳቐሰ ከም ዝርከብ ገሊጾም እዮም ስለዝኾነ ውሕስና ምግቢ ንምርግጋጽ ዝግበር ጻዕሪ ንምዕዋት ሓገዝ ዘመናዊ ቴክኖሎጂን እታወታትን ክግበረሉ ከም ዝግባእ ኣተሓሳሲቦም ኢትዮጵያን አይዶል ንኣለሻ ሓቀኛ ጥበብ ነናብ ዘለኹምዎ መጽኢሎም እቲ ሽልማት ብሉጽ እሞ ከይብልጠኩም ኣብዚ ብዙሕ ክብሪ ኣብ ዘዕትር ውድድር ብድምፂ ብትልሂት ብካልኦት ተውህቦታትን ምውድዳር ንእትደልዩ መመዝገቢ 20 ከተማታት ፍሉይ መመዝገቢ ቦታታት ድማ ኣብ ከተማ ዓዲግራት ቀበሌ 04 ኣብ ጎኒ ግልጋሎት ማይ ኣብ ዝርከብ ቢሮ ኢቢሲ መቐለ ኣብ ጥቓ ቤተ ክርስቲያን ተክለ ሃይማኖት ንሆስፒታል መቐለ መጦይ ኣብ ዝርከብ ቢሮ ኢቢሲ ማዕዲ ዜና ትከታተልኩም ዝኸበርኩም ተመልከቲ ሕዚ ድማ ናብ ዝርዝር ዜናታት ክሓልፍ ዓቕሚ መፍረያይነትን ተወዳዳሪነትን ኢንዱስትሪ ንምዕባይ ዝስርሑ ዘለዉ ስራሕቲ ውፅኢት የመዝግቡ ምህላዎም ሚኒስትር ኢንዱስትሪ መላኩ ኣለበል ተዛሪቦም ጸብጻብ ቶማስ ሃይሉ እዩ ዳሃብ ያሲን ድማ ከም ስዕብ ክተቕርበያ ኢትዮጵያ ንቐረብ ሓይሊ ዝሃበት ወጠመተ ንዘፈር መፍረይ ንኽምዕብል መሰረት ዘንበረ ምዃኑ ይግለጽ እዚ ድማ ቀጥታ ኢንቨስትመንት ወጻኢ ብምስሓብን ሰብ ሃፍቲ ውሽጢ ዓዲ ሃፍቶም ንኸፍስሱ ምዕሩይ ኩነታት ይፈጥር እቲ ኢንዳስትሪ ዝደልዮ ጥረ ኣቕሓ ምስቲ ዓውዲ ተመጋጋቢ ንምግባር ዝተሰርሐ ስራሕ ኣዎንታዊ ውፅኢት ምምጽኡ ኣባል ኮሚቴ ፈጻሚ ስራሕ ብልጽግና ፓርቲን ሚኒስተር ኢንዳስትሪን መላኩ ኣለበል ይገልጹ ኣብ ዝሓለፉ ዓመታት ኢንዳስትሪ ማኑፋክቸሪንግ ኢንቨስትመንት ሰሓባይ ንምግባር ምዕሩይ ኩነታት ተወጊኖም እዮም ይብሉ እቶም ሚኒስተር ማኑፋክቸሪንግ ኢንዱስትሪ ለኤክስፖርት ብቻ ብሎ የሚያመርት ሳይሆን ኢንዱስትሪ ማኑፋክቸሪንግ ንኤክስፖርት ጥራሕ ኢሉ ዘምርት ዘይኮነስ ንዕዳጋ ውሽጢ ዓዲ ኢሉ እውን ከፍሪ ከም ዝግባእ ኣብ ስምምዕነት ተበፂሑ ፖሊሲ ተቐሪጹ ኢንዱስትሪ ማኑፋክቸሪንግ ንምስፍሕፋሕ ዘኽእሉ ስራሕቲ ዝተጀመረሉ እዩ ምልዕዓል ኢትዮጵያ ተፍሪ ብኢንዱስትሪ ማኑፋክቸሪንግ ዘለው ጸገማት ምፍታሕ ስለ ዝግባእ ምህርቲ ዝነከዩ ኢንዱስትሪታት ምድጋፍን ተወዳደርቲ ምግባርን ኣብ ግምት ዘእተወ ስራሕ እዩ ዝስራሕ ዘሎም ኣፍረይቲ ኢንዳስትሪ ምህርቲ ንኽዓቢን ዕድል ስራሕ ንምፍጣርን ዝተፈላለዩ ስራሕቲ ምውጋኖም እውን ገሊጾም እዮም ከለውጡ በፊት ወደ 46% ወርዶ ዝነበረ ኣጠቃቅማ ዓቕሚ ምፍራይ ሕዚ ናብ 60% ክበጽሕ ተገይሩ እዮም እዚ ማለት ሓደሽቲ ኢንዱስትሪታት መስፋሕፋሕቲ ኢንዱስትሪታት ከይወሰኽና ብዘለው ኢንዱስትሪታት ፍርያቶም ብምውሳኽ ጥራሕ ቁጠባ ዕድል ምፍጣር ስራሕ ክብ ንኽብል ኤክስፖርት እውን ንኽዓብን ዓቕምና ልዕል ንኽብልን ተገይሩ እዮም
بምህرت ውሽጢ ዓዲ ናይ ምጥቃም ባህሊ ብምዕባይ ካብ ደገ ዝኣቶም ምህርትታት ምትካእ ስራሕቲ ምስርሖም ተገሊጹ ኣኼባ ኮሚቴ ኣፈጸምቲ ስራሕ ፓርቲ ብልጽግና እውን ንዓውዲ መፍረይ ኢንዱስትሪ ጠመተ መሃብ ከም ዝግባእ ኣንፈት መቕማጡ እዮም እቶም ሚኒስተር ዝሓበሩ ማኑፋክቸሪንግ ኢንዱስትሪውን አቅማቸውን ለማሳደግ ኢንዱስትሪ ማኑፋክቸሪንግ አቅሞም ተወዳዳራይነቶም ንምዕባይ ናይ ቀረብ ክትትልን ደገፍን ካብ ላዕሊ ክሳብ ታሕቲ ዘሎ ኣመራርሓ ምልዕዓል ኢትዮጵያ ተፍሪ ስዒቡ ሓገዝ እናገበረ ክቕጽል ከም ዘለዎ እቲ ሓደ ዝተቐመጠ ኣንፈት እዩ ካልኣይ ኢንቨስትመንት ወጻኢ ምስሓብ ምክንኻን ምሕላውን ንኢንቨስትራት ወጻኢ ጠመተ መሃብን እቲ ካልእ ጠመተ ዝተውሃበ እዩ ማኑፋክቸሪንግ ኢንዱስትሪ ንክዓቢ ቀረብ ፋይናንስ ምቕራብ ኣለና ኣፍሪቲ ኢንዱስትሪ ኣብ ዓመት ልዕሊ 156,000 ንዝኾኑ ዜጋታት ዕድል ስራሕ ፈጢሩ እዩ እቲ ኢንዱስትሪ ኣብዚ ዓመት እውን 11.9 ሚእታዊ ይዓቢ ተባሂሉ ትፅቢት ይግበር እዚ ድማ እቲ ኢንዱስትሪ መዋቕራዊ ለውጢ የምጽእ ምህላው ኣባል ኮሚቴ ኣፈጻሚ ስራሕ ፓርቲ ብልጽግናን ሚኒስተር ኢንዱስትሪ መላኩ ኣለበል ኣመላኺቶም ዓባይ ሃገር ኮይና ንምቕጻል ዝኽእል ቁልጡፍ ዕቤት ቁጠባን ብምዝጋብ ይስራሕ ምህላው ኣባላት ፓርቲ ብልጽግና ገሊጾም ኣብ ዝሓለፉ እዋናት ዝተጀመሩ ስራሕቲ ልምዓት ተሓሳሲቦም ኣሎም ንጸብጻብ መሐመድ ረሕማቶ ሙሉ ብርሃን ግርማይ ኢትዮጵያ ልዕሊ 120 ሚልዮን ዝኾን ህዝቢ ዘለዋ ዓባይ ሃገር ምዃና ዘልዓሉን ስራሕ ፈጻሚ ፓርቲ ብልጽግናን ርእሰ ምምሕዳር ክልል ዓፋር ዝኾኑ ኣወል ኣርባ ብልጽግና ኢትዮጵያ ንምርጋጽ ዕቤት ቁጠባ ወሳኒ ግደ ከም ዘለዎ ኣልዒሎም እዮም ፈጣን ኢኮኖሚ እድገት ደሞ ቅልጡፍ ዕቤት ቁጠባ ብምዝጋብ ናብ ኣብ ማእኸል ዝርከቡ ሃገራት ንኽተኣቱ ኢና ቀትሪ ለይቲ እናስራሕና ዘለና ቅልጡፍ ዕቤት ቁጠባ ንምዝጋብ ዘፈር ሎጂስቲክ ወሳኒ ከም ዝኾነ ዘልዓሉ ኣወል ኣርባ ኣብ መዳይ እውን ጠመተ ተዋሂቡ ይስራሕ ምህላው ኣረዲኦም እዮም የዓፋር ድርሻ በትልቁ ማለት ብጽሒት ዓፋር ዓብዪ እዩ ድሕንነት መንገዲ ሰላሙ ሓልዩ እቲ ዝለኣኽ ምህርቲ ብሰላም ክኸድ ብጽሒቱ እናተዋፅእ እዩ ዘሎ ናትና ዓብዪ ስራሕ እውን እዚ እዩ ስጋት ከም ሃገር የለን ኢልና ይናሐስብን ኢና ስራሕ ፈጻሚ ፓርቲ ብልጽግናን ርእሰ መምሕዳር ክልል ሶማሌ ሙስጦፌ መሐመድ ቦገኖም ኣብ ዘፈር ልምዓት ከተማ እናተሰርሐ ዘሎ ልምዓት ኮሪደር መሰረታዊ ለውጢ የምጽእ ምህላው ሓቢሮም እዮም ከፍተኛ ደረጃ ነው የከተማውን ኢሜጅ የቀየረው የከተማውን ምቹነት ብዝለዓለ ብርኪዩ ምስሊ እቲ ከተማ ቀይርዎ ዘሎም ዘመናውነት ምቾት ተረባሕነት ነበርቲ ንክውስኽ ኣኽኢልዎ እዩ ምህዞ ስራሕ ክሰፍሕ ብምግባር ኣብ ቁጠባውን ብጽሒቱ ንክዋጻእ ዘኽእል ፕሮጀክት እዩ ምባል ይከኣል እዩ ኩሉ ሰብ ከም ዝሰማማዓሉ እውን ይስማዓኒ እዩ ኣብ ከተማ ተወገነ እዩ ዘሎ ንኣብነት ኣብ ጅግጅጋ እውን 40 ኪሎ ሜትሮ ዝኾን ዝርግሐ መገዲ ተሰሪሑ እዩ ልዕሊ 15 ኪሎ ሜትሮ ዝኾን ልምዓት ኮሪደር ስራሕ ተጀሚሩ እዩ ስራሕቲ ልምዓት ኮሪደር መነባብሮ ዜጋታት ጎን ጎን ምቕያሩ ንዘፈር ቱሪዝም ዘለዎ አበርክቶ ዝለዓለ ምዃኑ ዝሓበሩ ሙስጠፌ መሐመድ እቶም ዝተጀመሩ ስራሕታት ተጠናኺሮም ክቕጽሉ ከም ዝግባኡን ኣረዲኦም እዮም ስለዚህ ቀጣይ የምንሰራቸው የመሰረተ ልማት ስራዎች በተለይ ከተማ አካባቢ የምንሰራቸውንም ስለዚ ኣብ ቀጻሊ ንሰርሖም ስራሕቲ መሰረተ ልምዓት ብፍላይ ኣብ ከተማ ዘለው ብጽሬት ብምስራሕ ጽቡቕ ውጽኢት ክመጽእ ብምግባር ኣብ ዝቕጽሉ ዓመታት ኣብ ሃገርና ካብ ዘፈር ልምዓት ከተማ ዝለዓለ ውጽኢት ከም እንመጽእ ይኣምን እየ ስምምዕነት አንካራ ዕውትነት ዲፕሎማሲ ኢትዮጵያ ካብ ምርኣዩ ብተወሳኺ እታቶ ፍትሓዊ ተረባሕነት ኣብ ዓለም ለኻዊ መድረኽ ተቐባልነት ንክህልዎ ዝገበረ ጉዕዞ ምዃኑ ምሁራን ንኢቲቪ ገሊጾም ኣሎም ናይ ኢትዮጵያ ሕቶ ተረባሕነት ቀይሕ ባሕሪ ፍትሓውን ሰላማውን ኮይኑ ምቕጻሉ ንፖለቲካ ቀርን ኣፍሪካ ከም ዘረጋግእ እውን እቶም ምሁራን ዕውትነት ዲፕሎማሲ ኢትዮጵያ ዓመታት ኣብ ሃገርና ካብ ዘፈር ልምዓት ከተማ ዝለዓለ ውጽኢት ከም እንመጽእ ይኣምን እየ ስምምዕነት አንካራ ዕውትነት ዲፕሎማሲ ኢትዮጵያ ካብ ምርኣዩ ብተወሳኺ እታቶ ፍትሓዊ ተረባሕነት ኣብ ዓለም ለኻዊ መድረኽ ተቐባልነት ንክህልዎ ዝገበረ ጉዕዞ ምዃኑ ምሁራን ንኢቲቪ ገሊጾም ኣሎም ናይ ኢትዮጵያ ሕቶ ተረባሕነት ቀይሕ ባሕሪ ፍትሓውን ሰላማውን ኮይኑ ምቕጻሉ ንፖለቲካ ቀርን ኣፍሪካ ከም ዘረጋግእ እውን እቶም ምሁራን ገሊጾም እዮም ጌታቸው ዓለሙ ዝርዝር ኣለዎ
ካብ ጂኦፖለቲካ ቀይሕ ባሕሪ ብ60 ኪሎሜትር ርሕቀት ትርከብ ኢትዮጵያ ኣብዚ ዞባ ዘለዋ ሃገራዊ ረብሓ ጋህዲ ንምግባር ተቐባልነት ብወገን ዘለዎም ዓለም ለኻዊ ከይዲ ትኽውንነት ብሰላማውን ሂብካ ብምቕባል መርሆን ናብ ጭቡጥ ምዕራፍ ንምቕያር እውን ንኣስታት ሓደ ዓመት ሓርፊፉ ዝጸንሐ ርክብ ኣዲስ ኣበባን ሞቃዲሾን ዳግማይ ናብ ንቡር ንምምላስ ብዘኽእል መልክዑ ብመራሕቲ ክልቲአን ሃገራት ኣብ ኣንካራ ተፈጺሙ እዩ። ስምምዕነት እዚ ታሪኻዊ ጉዕዞ ኣብ ቀርኒ ኣፍሪቃ ዝተወዓል ዝነበረ ሓርፋፍ ርክብ ተን ሃገራት ካብ ምርግግቡ ብተወሳኺ ኢትዮጵያ ኣብ ዝሓለፉ 30 ዓመታት ብግጉይ ውሳነ መራሕታን ብታሪኻዊ ጸላእታን ተደፊኣ ካብ ዝወፀትሉ ጂኦፖለቲካን ጂኦቁጠባውን ዞባ ቀይሕ ባሕሪ ዳግማይ ንኽትምለስ ዝገበረ ብርቱዕ ዲፕሎማስያዊ ዓወት ብዛዕባ ምዃኑ ተመራማሪ ዞባ ቀርኒ ኣፍሪቃ ዶክተር መስፍን ጌታቸው ይዛረቡ። የአንካራው ስምምነት ለኢትዮጵያ ስምምዕነት አንካራ ንመጻኢ ዕድል ኢትዮጵያ በር ዝኸፈተ እዩ። ነቲ ሕቶ ህልውና ብኣደባባይ ንማሕበረሰብ ዓለም መሰላም ብምትሕባርን ሓበራዊ ረብሓን ተመርኪሳ ንማሕበረሰብ ዓለም ዘፍለጠትሉ እዩ ስምምዕነት አንካራ። ስምምዕነት አንካራ ኣብ መጻኢ ዕድል ኢትዮጵያ ትርጉም ካብ ማህቡ ብተወሳኺ እዚ ሃገር ኣብ ፍትሓዊ ተረባሕነት ኢትዮጵያ ንዘለዓለቶ ሕቶ ኣብ ቅድሚ ዓለም ለኻዊ ሕጊ ተቐባልነት ንክህልዎ ከም ዝተሰርሐ ዝገልጹ ድማ መምህር ዓለም ለኻዊ ሕግን ተመራማርን ዶክተር ግርማ ግዛው እዮም። በአንካራ ባለፈው የተደረገው ስምምነት ኣብ ዝሓለፈ ኣብ አንካራ ዝተገብረ ስምምዕነት መርኣያ ዲፕሎማስያዊ ዓወት ኢትዮጵያ እዩ። እቲ ናይ ቅድሚ ሕዚ ሰነድ እዩ። እዚ ከዓ ስምምዕነት እዩ። ብዓለም ለኻዊ ሕጊ ትርጉም ይኹን ብመንጽር ታሪኽ ክረአ እንተሎ እቲ ሰነድ ምርድዳ ኣገዳድነት የብሉን። ናይ ሞራል ኣገዳድነት ጥራይ እዩ ዘለዎ። እቲ ናይ ሕዚ ዲክላሬሽን እንተወሲድና ካብቲ ናይ ቅድሚ ሕዚ ዝዓበየን ናብ ኣገዳድነት ዝተጸጋግዐን ድሙቕ ትርጉም ዘለዎን ስምምዕነት እዩ። ዲክላሬሽን ዝግበር ብመራሕቲ ክልቲኦም ሃገራት ጥራይ ዘይኮነስ ብዙሓት መንግስታት ዝሳተፍሉ እውን እዩ። ብኣደራዳርነት ፕሬዝደንት ቱርኪ ረሲብ ጣይብ ኤርዶሃን ኣብ አንካራ ዝተገብረ ስምምዕነት ኣብ ቅልጡፍ ቁጠባዊ ምዕባለን እትርከብ ኢትዮጵያ ኣማራጺ ድሌት በሪ ባሕሪ ጋህዲ ንምግባር ጭቡጥ መርኣያ ሃገራዊ ረብሓ ብዛዕባ ምዃኑ እውን ይግለጸሉ። ይሄ ስምምዕነት እዚ ስምምዕነት ኣብ መንጎ ክልቲአን ሃገራት ሓርፊፉ ዝነበረን ንዝተፈላለዩ ትርጉም ተቓሊዑ ዝነበረን ዕላዊ ብምዃን ዓለም ለኻዊ ትኹረት እዩ ረኺቡ። ስለዚ ዕላዊ ድሕሪ ምውፅኡ ኣብ ቀርኒ ኣፍሪካ ንምዕሳል ሰላም ዝለዓለ መሰረት እዩ ኢለ እየ ዝግምት። ብውድብ ሕቡራት መንግስታት ኣፍልጦ ካብ መንጎ ዝተዋሃበን 193 ሃገራት ዓለም እተን 44 በሪ ባሕሪ ዘይብለን እየን። ካብ መንጎ እዘን ሃገራት ክንዲ ኢትዮጵያ ዝኣክል ዝለዓለ በዝሒ ህዝቢ ዘለዋ ሃገር ከም ዘየላ እውን ይፍለጥ እዩ። ነዚ እውን እዩ ኢትዮጵያ ሕቶ በሪ ባሕርን ወደብ ኣልሚዕኻ ናይ ምጥቃምን ጉዳይ ናይ ህልውና ከም ዝኾነ ጌራ ዲፕሎማስያዊ ቅኒታ ኣብ ቀይሕ ባሕሪ ጌራ ዘላ። የባህር በር ጥያቄ ደፋር የሆነ ሕቶ በሪ ባሕተወ እቲ ዝለዓለ ዝወሰድናዮ ስጉምቲ ስራሕቲ ወጻኢ ጉዳያትና ሃገራዊ ረብሓና ንምሕላው ብትብዓት ናይ ዝኾነ ረብሓ እንተይ ጎዳእና ሰላማዊ ዝኾነ ነፃ ዝኾነ ብማንም ዘይጥምዘዝ ፖሊሲ ርክብ ወጻኢ ምኽታልና እዩ ኢሉ እውን ናይ ተደማጽነትን ትኹረትን ዓቕምና ዝወሰኸ እዩ ኢልካ ምውሳድ ይከኣል። ኢትዮጵያ ኣብ ወሽመጥ ባሕሪ ውቅያኖስ ህንድን ቀይሕ ባሕርን ክትዕውቶን እትደልዮ ተረባሕነት ወደብ ጋህዲ ንምግባር ኣብ ምሕዝነት ዝተመርኮሰ ጉዕዞ ዲፕሎማሲ ኣጠናኺራ ክትቕጽለሉ ከም ዘለዋ እውን ተመላኺቱ እዩ። ኮሚቴ ፈጻሚት ስራሕ ፓርቲ ብልጽግና ኣብ ዝሓለፉ 2 መዓልታት ዘተ ኣሳሊጡ ነይሮም። ኣብቲ ዘተ ዝተረኸቡ ፈጸምቲ ስራሕ ፓርቲ ብልጽግና ተፈጥራውን ዓለም ለኻውን ጽልዋታት ተጻዊራ ኢትዮጵያ ብብርኪ ኣህጉር ዝገዘፈ ብብርኪ ዓለም ለኸ ድማ ተወዳዳራይ ዝኾነ ቁጠባ ምህናፃ ገሊጾም ኣሎም። ህንፀት ከተማ አዲስ አበባ መርኣያ ክብሪ ሃገር ምዃኑ እውን ገሊጾም እዮም። መርሃ ሰላም መረሳ ተወሳኺ ኣለዎ። 2 ዓመት ከባብን ዝተሳለጠ ውግእ ዩክሬንን ናይ ቀደም ሶቪየት ህብረት ናይ ሕዚ ራሽያ ፌደሬሽንን ናይ ዓለምና ፖለቲካ አቀማምጣ ምድሪ ወይ ከዓ ጂኦ ፖለቲክስን ቁጠባ አቀማምጣ ምድሪ ጂኦ ኢኮኖሚክስን ቅድሚ ሕዚ ይውሕዘሉ ኣብ ዝጸንሐ ከይውሕዝ ኣብ ልዕሊኡ ጽልዋ ኣሕዲሩ እዩ። እዚ ጽልዋ ብኣግባብታይ ንኣፍሪካውያን ወይ ከዓ ዜጋታት ዓለም ደኻ ሃገራት ይጸሊ ክብሉ ብዙሓት ሓሳብ የሽከርክሩ። ኣብ ሕድሕድ ምንቅስቓስ ሓረስታይ ግደ ዘነብር መዳበርያ ይኹን ነዳድን ሓፃውንን ኣብ ሕቑፋ ዝሓዘት ወት ወይ ከዓ ኢምፖርት እንዳገበረት እውን ዘን ኣብ ውግእ ዝርከባ ሃገራት ቀጥታ
مباصحها ወይ ከዓ ዴስቲኒ ብዘይ ምዃኑ ዘዕርፎ ጽልዋ ብኸመይ ብምባል ቀዲሙ ዝተገልጸ ሓሳቦም ብሞጎት የራጉዱ ጸብጻባት ከም ዘመላኽትዎ ወተሃደራዊ ምንቅስቓስ ራሽያ ንሃገራት አውሮፓ ናብ ከቢድ ራዕዲ ኣእትዎም እዩ በዚ ድማ ከም ናቶ ዝኣመሰለ ንሕብረቶም ቃል ኪዳን ዘንበሩሉ ወተሃደራዊ ማሕበር ኣብ ምጥንኻር ይኹን ንዩክሬን ብኣግባብ ዝተፈላለየ ዝግለጽ ሓገዝ ኣብ ምግባር ዘውዕልኦ ፈሰስ ናብ ድኻ ሃገራት ይውሕዝ ዝነበረ ሓገዝ ብዝተወሰነ ኢልና ብዘይነናኣሶ ኣግባብ ኣጊቱ እዩ ረባሕቱ ብዝተፈላለየ ምሁራን ስነ ቁጠባን ፖለቲካን ብኣሉታን ብኣወንታን ኣብ ዝግለጽ ረድኤት ዩናይትድ ስቴትስ ኦፍ አሜሪካ ዘንብሮ ጽልዋውን ነቲ ውግእ ራሽያን ዩክሬንን በዓልናዩ ፔንታጎን እዩ የቢኢደ ባህርህነት የምጽዎ እዞም ተገለጽ ተዛዕባታት ንኢትዮጵያ ብኣግባብታ የሓስያ ዝብል መልሲ ዓለም ለኸ ርክብ ዝመሰረቱ ስራሕትታት ዝዓሙ ዘንብርዎ መሰረታዊ ሕቶ እንተኾነውን ሩኡይ ሓቅታት ከባቢ ዝግንዘብ ኣብ ዝኾነ ብርኪ ፍልጠት ዝርከብ ሰብ ዝምልሶውን እዩ ኢትዮጵያ ንልምዓትን ውሕስናን ማሕበረሰበይ ይረብሑን እዮም ትብሎም ሕንጻዛት ተንቢራ ኣብ ልምዓት ትነጥፍ ምህላዋ ንመዝነታት ዓለም ጠርኒፎም መስርሕ ዝዝርግሑ ዓለም ለኻዊ ትካላት እውን ዘረጋግጽዎ ሓቂ እዩ ኣብ ዝሓለፈ 2 ዓመታት ብመዳይ ሕርሻ ዝተሳለጠ ንጥፈት ዓለም ለኻዊ ወተሃደራውን ፖለቲካውን ቁጠባውን ሓቅታት ዝሰርዐን እዩ እዚ ፍጻመ ብብርኪ ረቑሕ ሃገር ዘለዎ ረዝኒ ኣባል ኮሚቴ ፈጻሚ ስራሕ ፓርቲ ብልጽግናን ምክትል ቀዳማይ ሚኒስተር ተመስገን ጥሩነህ ኣብ ምዝዛም ኣኼባ ፈጸምቲ ስራሕ ፓርቲ ብልጽግና ዝገለጽዎ ትግበራ ሉዓላውነት ምግቢ ዝነጽረሉ ምዃኑ ብዙሓት ይገልጹ በሰብል ልማት በአጠቃላይ ያመጣናቸው ለውጦች በጣም ከፍተኛ ናቸው አበ ልምዓት ዘራእቲ ዝዕወትናዮም ሽቶታት ኣዝዮም ልዑላት እዮም ሕርሻ መሰረታዊ ዓንዲ ሕቆ ልምዓት ብምዃኑ ዝፈጸምናዮ ተግባር እዩ አበ ልምዓት ሕርሻ ነመዝግቦ ዕውትነት ዓርሰ ድረኻ ምግቢ ጥራሕ ዘይኮነስ ናብ ካልኦት ሃገራት ምህርቲ ኣስኪርካ ተረባሕነት ምዕባይ ጸጋታት አበ መብርካት አድህቦ ዝገብር እዩ ምክትል ቀዳማይ ሚኒስተር ተመስገን ጥሩነህ ዝገለጽዎ ዛዕባን ካልኦት ቁጠባዊ ዓወታት ናብ ባይታ ከይመጹ ብዙሓት ኣገድ ሓቅታት ክስገር ግድን ከም ዝነበረ ኣባል ኮሚቴ ፈጻሚ ስራሕ ፓርቲ ብልጽግናን ሚኒስተር ትልምን ልምዓትን ዶክተር ፍጹም አረጋ አዘኻኺረን ምስለ ሕቤት የርእያ እንግዲህ ባለፉት ዓመታት ኢትዮጵያ ብቻ ሳትሆን ዓለም ያጋጠማትን ችግር እናቃል ኣብ ዝሓለፉ ዓመታት ኣብ ኢትዮጵያ ጥራሕ ዘይኮነስ ዓለም ዝገጠማ ቅልውላው ዝዝከር እዩ ካብ እዋን ኮቪድ ሕስካ ዓለም ለኻዊ ትእስስር ቀረብ ኣብ ቅልውላው ዘእተወ ሓቂ ነይሩ ናይ ራሽያን ዩክሬን ኩናት እውን ዘዕረፎ ጽልዋ ከቢድ እዩ ጎንፂ ውሽጢ ዓዲ እውን ነይሩ ለውጢ ኩነታት ኣየር ድርቂ ውሑጅ እስለምበጣ ካልኦት ዘይተገለጹ ጸገማት ኣብ ዘገጠመሉ መስርሕ ቁጠባና ካብ ዓለም ቅልጡፍ ተባሂሎም ዝግለጹ 10 ቁጠባታት ሓደ ኮይኖሎ ኣብ ዝሓለፈ ዓመት ጥራሕ ብሓፈሻ 7.2 ዕቤት ቁጠባ ምምዝጋብ ክኢሉ እዩ ከተማ አዲስ አበባ መቀመጥ ዓለም ለኻው ትካልነታ ከም ዘሎ ተፈጥሮአዊ አቀማምጣ ዘለዋን ካልኦት ንክትልግስ ተገይራ ዝተዋቀረት እያ ካብ ከተማ ውሒዞም ኣብ ቤት ሩባታት ሃገር ሩባ እተብልያ እዛ ሓቂ ብዘይስሩ አጠቃቅማ ተዓይኑ ፍልፍል ዕይኖት ሃገርን ዞባን ኣብ ምዃን ጭቡጥ ጽልዋ የንብር እዩ እዚ ንዝርቡዕ ዲፕሎማሲያዊ ርክብን ጥሕሰት ዓለም ለኻው ስምምዓት ወይ ከዓ ኮንቬንሽን በር ዝኾነ መሪር ሓቅና ንምቕራፍ ተሓለቕቲ ውሕስና ዓለም ምዃንና ዘረጋግጽ ተግባር ብልምዓት ኮሪደር ልምዓት ወሓስቲ ሩባታትን ሓምለዋይ ኣሰርን አትቢዕኻ ብምዕማም መሰረት ይነብሩ ይዘሎ አባል ኮሚቴ ፈጻሚ ስራሕ ፓርቲ ብልጽግናን ከንቲባ መምሕዳር ከተማ አዲስ አበባን ወይዘሮ አዳነች አቤቤ ናይ ዝዕመሙ ስራሕትታት ክብር ሃገርነት ኣብ ምዝዛም ተዋዕላ አረጋጊጸን እየን የአዲስ አበባ ገጽታ ጉዳይ የሀገር ክብርም ጭምር ነው የሀገር መታያ ስለሆነች ማለት ነው ዛዕባው ምስለ አዲስ አበባ ዛዕባ ክብር ሃገሩን እዩ ሃገር ዝርቋሕ ነዚ መሰረት ብምግባር እዩ ልምዓት ሓምለዋይ ከተማ አዲስ አበባ ካብ 2.8 ናብ 20 በፂሑሎ እዚ ብምልኣስ ዝግለጽ ለውጢ እዩ መሰረታዊ ለውጢ እዩ ወሕዚ በጻሕቲ ዓዲ ወሰኻሪ ኣሎ ኣብ ኣተዊና ኣብ ቱሪዝም ልዑል ለውጢ ኣምጽኡ እዩ ከም መዘከር ዓወት ዓድዋ ዝበሉ ምህናጾ ብርክ ዝበሉ በጻሕቲ እንዳስሓበ እዩ ዝርከብ ናይ ወዳጅነት አንድነት እንጦጦ ብልምዓት ኮሪደር ኣብ ቀረባ ግዜ ባይታ ዘትሕዝናዮም ለውጥታት ድማ ብሓፈሻ ማእኸል መስሕባት ዓለም ብዛዕባና ንኽዛረብ ዛዕባኡ ንኽገብረና ዕድል ዝፈጠረን እዩ ዓለም ለኻው መስራሓት ከይተጣሐሰ ዓለም ለኻው ድሌታት ንምርግጋጽ ኢትዮጵያ ትኸደሉ ዘላ ዲፕሎማሲያዊ ተዓጻጻፍነት ብሸነኽ ዝተፈላለየ ናኣዳ ይረክብ ምህላው መራኸብቲ ሓፋሽ ዓለምና ኣብ ቀረባ መዓልትታት ዘረጋግጽዎ እዩ ኢትዮጵያን አይዶል ንኣለሻ ሓቀኛ ጥበባት እውን ክሳብ ሕዚ ካብ ዝነበሩ ውድድራት ተውህቦ ኣዝዩ ብሉጽ እሞ ከይብልጠኩም ኣብዚ ብዙሕ ክብሪ ኣብ ዘዕትር ውድድር ብድምፂ ብትልሂት ብካልኦት ተውህቦታትን ምውድዳር ንእትደልዩ መመዝገቢ 20 ከተማታት ፍሉይ መመዝገቢ ቦታታት ድማ ኣብ ከተማ ዓዲግራት ቀበሌ 04 ኣብ ጎኒ ግልጋሎት ማይ ኣብ ዝርከብ ቢሮ ኢቢሲ
مقلة أبتقى بيت كريستيان تكل هايمانوت نهوسبيتال مقلة متوي أبزركب بيرو ABC حزدما ناب زينات أخسجر ناب أوروبا كسجرو زفتون سدتنيا تحزاز نبرت جلبا بمتحالة بوحدو سنت شعاتن سبات كم زمتو صابات حبيرم كابتوم قدات 25 زيغاتات مالي مخانوم سمزي تهاجر الرقاقي صملهم كابتا 87 زنبرت جلبا 11 دحينوم كم زلوون سمزي مالي تقيسوم يوم أب مالي زلو تاوي زي مرققا شاقلوت ألبونت سراح كلماوي لوطن طنقي وحزي سدت منسيات مخانوم يغلص اتوم سدتنياتات كاب معراب افريقيا ناب اسبانيا كاتو زتبغسو نيروم تباهيلوم تبلغ زيناتات زعلتي كزخاخركم عقمي مفراينتن تودادارنتن اندستري معباي سروح زلو سرعتي وصيت يمزغوم هلاوم منستر اندستري ملاكو علبل تزاريبوم عباي هاجر كوينا نمغصال زقل قلطوف عبيت قطوان ممزغاب يسرح مهلاو አባላት ፓርቲ ብልጽግና ገሊጾም ፕሮግራም ሴፍቲኔት ኣብ ክልል ትግራይ ውሕስና ምግብን ምርግጋጽ ኣብ ዝግበር ጻዕሪ ጃሙን ክዋጻ እናተሰርሐ ምዃኑ ተገሊጾም ባርከስ ተመልካትና ማድ ዜና በዚህ ዛዘም ስለምክታልኩም አዚና ነመስገን ሰላም صوت 130 تجميل زبط عديلو